ቀጽል። ስለዚ እታ 100 ቅርሺ ረኺብና ኣለና። እንታይ ክንገብር ኢና? ክነእትዋ ኢና ማለት እዩ። ስለዚ ክንከፍላ ከለና 110 ትኾን ሓቀይ። ካብዛ 110 19 ወርሒ ክወስድ ዘሎ ዝግብኦ ክንደይ ይወስዱ? 2 ወርሒ። ስለዚ እዛ ታሕቲ ዘላ ዕዳ እንታይ ኮይና ኣላ? ካንስል ኮይና ኣላ። ናበይ ንኸይድ? ሰብ ኣብ ርእሱ ሓንቲ ዕዳ ጎዲላ ትብሉ ሓቀይ። ስለዚ ናብ እታ 110 ነይራ፣ እታ 150 እና 110 እና ሒዝና ናበይ ንኸይድ? ንላዕሊ ንኸይድ። እታ 110 ናብ ታሕቲ ክንከፍላ ዝግባኣና ናበይ ነውፃእ? ንላዕሊ ነደይባ። ሽዑ እንታይ ትኸውን? 50 ኣብዚኣ ነይራ፣ 160። 38 ወርሒ ክወስደሉ ይግብኦ ነይሩ። ስለዚ ኣብ ታሕቲ ዘላ ዕዳ ስለ ዘደቀስናያ እንታይ ንኸውን? ካብ 38 ወርሒ ናብ 10 ወርሒ የብለሉ ማለት እዩ። ስለዚ እዛ 160 ናበይ ሒዝናያ ንኸይድ? እዚኣ ዕዳና ሓንቲ ደቂስና ኣለና። እዘን 2700 ግን ከም ዘለወን ኢና ንኸፍለን። እዚኣ ከይንርስዓ። 100 ቅርሺ ጥራሕ ኢና ካብቲ ካልእ ወፃኢታቱ ዝነበረ ቀኒስና፣ እታ ክንገብረሉ ዕድኡ ክንቅንሰሉ ደሊና ዘለና። እታ 160 ንላዕሊ ሒዝናያ ከይድና። ኣብዚኣ 120 ይኸፍል ነይሩ። 160 ዝተደመሮ 120፣ 280 ይኸፍል ኣሎ ማለት እዩ። ኣብ 33 ወርሒ ከፊሉ ክውድእ ግብኦ ነይሩ። ናበይ መፂና? ናብ 19 ወርሒ። ኦኬ? ኣለኹም ምሳይ? ኦኬ። ስለዚ እንታይ ንገብራ? እዚኣ ኣብ 19 ወርሒ ተኸፊላ ትወዲኣ ኣላ። እተን 280 ናበይ ሒዝናየን ክንድይብ ኢና? ንላዕሊ። ምኽንያቱ ዕዳና ተኸፊሉ ስለ ዝኾነ። 280 ነይሩ፣ 430 ናብ ዝላ፣ ካብ 430 ናበይ ንኸይድ? ናብ 280። ስለዚ 430 ምስ 280 ኣብ 72 ወርሒ ከፊሉ ክውድኦ ይኽእል ነይሩ። ሓቂ? ሶ ናበይ ነምፃእ? ናብ 50። ስለዚ ካብ 72 ናብ 50 ወርሒ መፂኡ ኣሎ። 710 ኣለና፣ ንላዕሊ ሒዝናዮ ንኸይድ። 710 ፕላስ 356 ናበይ ንመፅእ? ናብ ሽሕን ገለን። ካብ 121 ወርሒ ናበይ? ናብ 70 ወርሒ ነብሎ ኣለና ማለት እዩ። ስለዚ እዚኣ ሽሕን ገለን ናበይ ሒዝናዮ ንኸይድ? ንላዕሊ። 1066 ዝተደመሮ 2882፣ 361 ወርሒ ይወስደሉ ነይሩ ከፊሉ ክውድኦ። ናበይ ኣጉዲልና ኣለና? ናብ 2 ዓመት፣ ናብ 210 ወርሒ ማለት እዩ። ስለዚ እዚ ሰብ እዚ ነዛ ዕዳ እዚኣ ክኸፍላ፣ ነዛ ገዛ እዚኣ ክንሓስቦ ዘለና እቲ ዕዳ ምውድኡ ጥራሕ ኣይኮነን። ሰባት 10 ጁባኻ ነዃል ነይሩ፣ እንዳሰፈኻዮ ጁባኻ ክትመፅእ እንከለኻ፣ ወላ ርእሰ ተኣማንነት ናትካ እዩ እንዳዓበየ ዝመፅእ። ተጨኒቕካ ኣብ ዓራት ክትዕኹለል ዝግባኣካ ጥዕናኻ ዋላ እንዳመለአ እዩ ዝመፅእ ማለት እዩ። ስለዚ ሓንቲ 100 ቅርሺ ብምውሳኽና ካብቶም ወፃኢታቱ ቀኒስና ክንደይ ዓመታት ኢና ንቕንሰሉ ክርኢና ማለት እዩ። እንታይ ጌርና? 2782 ይኸፍል ነይሩ። 100 ቅርሺ ካብ ኩሎም ወፃኢታቱ ዝሕሽሾም ዝነበረ እንታይ ጌርና? ቀን ረኺብና። ስለዚ ምስ መላእናያ ወርሓዊ ክንደይ ይኸፍል ኣሎ ማለት እዩ? 2882። በዚ 30 ዓመት ክወስደሉ ይኽእል ነይሩ። ክንደይ ይወስደሉ ኣሎ ንብል ኣለና? 17 ዓመትን 5 ወርሒ። ክንደይ ዓመት ቀኒስና ኣለና ማለት እዩ? 12 ዓመትን 7 ወርሕን ቀኒስና ኣለና ማለት እዩ። ሉክ፣ እንታይ ዝብል ዘሎ ታሕቲ? Look at what 100 can do it to dramatically save your time and reduce your debt. ሓንቲ 100 ቅርሺ ከምዚ ገይራ እንድሕር ደኣ ንዕድኡ ትቕንሰሉ ኮይና፣ 200 ነይሩ እንተዝኸውን ክንደይ ምቐነሰሉ? ንሓስቦ ዘለና ግን እዛ 100 ቅርሺ እዚኣ በዚ ሞርጌጃ ጀሚርናያ ነርና እንተንኸውን ወላ ሓደ ለውጢ የብልና። ምኽንያቱ 100 ቅርሺ እዚኣ ወሲኽካ ለውጢ ይመፅእ። ሞርጌጅካ ለውጢ፣ ዓቢ ለውጢ ሰምፅእ። ስለዚ እንታይ ኢኻ ትገብር? በየን ክትጅምር ከም ዘለካ፣ ወይ በቲ ዝለዓለ ኢንተረስት ሬት ወይ ድማ በቲ ዝተሓተ ዋጋ ገንዘብ ዘሎ። እዚኣ እንታይ ኢና ጌርና? እተን ኢንተረስት ሬት ተመሳሳሊ ነይረ። እንታይ ጌርና? ኣዕሪና ማለት እዩ። So believe in financial education ክብል ከሎ፣ look, it's 100 ዶላር ከምዚ ጌራ ድራማቲካል። So ደት እንታይ ጌርና ኣለና? ማኔጅ ጌርና ኣለና ማለት እዩ። So ናበይና ንኸይድ? ኢመርጀንሲ ፋንድ። ኢመርጀንሲ ፋንድ ማለት ገንዘብና ኣብ ባንክ ክህሉ ዘለዎ ካብ 3 ወርሒ ክሳብ 6 ወርሒ ዝኸውን እዩ ማለት እዩ። ምኽንያቱ ንክንደይ ወርሒ ኢኻ ሌይ ኦፍ ትበሃል? መኪናኻ ክትባላሾ ትኽእል፣ ዝኾነ ነገር ክመፀካ ይኽእል። እንታይ ክህልወካ ኣለዎ? ኢመርጀንሲ ፋንድ ክህልወካ ኣለዎ። ስለዚ ኢመርጀንሲ ፋንድ ክትከፍት ተኾንካ፣ እታ ዝበለፀት ኣነ ዝረኣኽዋ እንታይ እያ? ካብቲ ናትካ ኣካውንት ዘለዎ፣ ኣብነት RBC ትጥቀም ተኾንካ ኣብ ካናዳ፣ ኣብ TD ከይድካ ኣካውንት ትኸፍት። እታ ኣብኣ ዝኸፈትካያ ኣካውንት፣ እታ ካርድ ግን ምሳኻ ክትህሉ የብላ። ምኽንያቱ ሓደ ከም ንዓይ ዳንኤል ዝሸግረኒ ዝነበረ፣ ገንዘብ ኣብ ኣካውንትካ እንተሎ እንታይ እዩ ዝረኣየካ? ዋይ፣ 5000፣ 10,000 በፂሐን ኣለዋ። ሽዑ እንታይ ኢኻ? መጠን እቲ በፂሐን ዘለዋ መጠኑ ኢኻ ክተጥፍእ ትደሊ። እታ ካርድ ጥቓኻ እንተላ እንታይ ኢኻ ትገብር? ከይድካ ኢኻ ተውፅእ ትደሊ። ንምንታይ ኢና ከምዚ ክሬዲት ካርድና ወርሓዊ ክንከፍሎ ከለና፣ ስዋ ኣበይ ዘጥፋእኽዎ ወይ ገለ ኢኻ ትብል። ምኽንያቱ ገንዘብ ፕላስቲክ ኮይኑ ኣይትጭብጦን ኢኻ፣ ፊል ኣይትገብሮን ኢኻ። ካሽ ክትጥፍኦ ከለኻ ተስተማቕሮ ኢኻ። ኣብ ፕላስቲክ ክኸውን ከሎ ግን ታፕ ጥራሕ ኢኻ ትገብራ። ሶ እንታይ ዝገብር? ኣብቲ ወርሓዊ ክፍሊት ክመፀካ ከሎ እምበር ክንደይ ኣጥፊእካ ኣይትቆፃፀሮን ኢኻ ማለት እዩ። ምኽንያቱ ሾፒንግስ እንታይ እንዳኾነ መፅዩ? ልማድ እንዳኾነ መፅዩ። ዝኸድካስ ኦን ሴል ተሪኢኻ ግዛእ ኣቢልካ ትኸይድ። ምኽንያቱ ታፕ ጌርካ ስለ ትመፅእ። ክንደይ ይኣቱ ኣሎ፣ ክንደይ ይወፅእ ኣሎ፣ ገለ ኣይተስተውዕለሉን ማለት እዩ። ስለዚ እታ ናትካ ካርድ ወይ ኣብ ገዛ ክትሕባእ ኣለዋ ወይ ድማ ክትቁረፅ ኣለዋ። ሽዑ እንታይ ትኸውን? ክተውፀና ዝደለኻሉ ምስ ከፍኣካ፣ ምስ መረረካ፣ ንባንክ ከድካ ኣካውንት ነይራትኒ እያ ግን ጠፊኣትኒ ኢልካ ክትከሳ ትኽእል ኢኻ። ዝበዝሐ ግዜ ግን ክረዲት ካርድ ብብዝሒ ዝጥቀም ወይ ድማ ዕዳ ዘብዝሕ ሰብ ተኾይኑ፣ it's better to cut ክረዲት ካርድ ማለት እዩ። ድሕሪ እንታይ ጌርና? ፕሮፐር ፕሮቴክሽን። ፕሮፐር ፕሮቴክሽን ማለት ባይ ዘ ወይ ላይፍ ኢንሹራንስ ማለት እዩ። ካልእ ወላ ሓደ የለን። ምክንያቱ ንመኪናና ኢንሹራንስ ንኸፍለላ እታ መኪና ካባና ስለ ትኸብር ኣይኮነን። ግን ዝኾነ ነገር ተጋጢሙና እንታይ ኢኻ ትብሎም ነቶም ኢንሹራንስ ካምፓኒ ከድካ? ዝኾነ ነገር እንተጋጢሙኒ ሓላፍነተይሲ ንዓኹም እህበኩም ኣለኹ ትብሎ። እሶም ድማ እንታይ ይብሉኻ? ናይ ምዝዋር ክእለትካ ሪኦም፣ ናትካ ባክግራውንድ ሪኦም፣ ናይታ መኪና ዓመተ ምህረት ሪኦም፣ እንታይ ክንድዚ ክትከፍለና ኢኻ፣ ሓደጋ ከጋጥም ከሎ ድማ ንሕና ክንድዚ ሽፋን ክንህበካ ኢና። ስለዚ which one? እታ መኪና ትኸብር ንስኻ፣ እታ መኪና ሓደጋ ተጋጢምዋ ንስኻ ትተርፍ ዲኻ? ምክንያቱ ኣብ ህይወት ወላ ሓደ ንሕማቕ ከጋጥሞ ጸሎት ዝገብር የለን። ናይ ኩሉ ሰብ ድላይ እንታይ እዩ? ጽቡቕ ንኸጋጥሞ፣ ኣብ ጽቡቕ ቦታ ንኽበጽሕ። ሕማቕ መዓልቲ ምስ መጽእ ግን እንታይ ንገብር እዩ? ንጽቡቕ መዓልቲ መደብ ትገብር፣ ንጽቡቕ ግዜ መደብ ትገብር፣ ንሕማቕ መዓልቲ ኸኣ ትዳሎ። Then ኢንቨስትመንት ዝብል ይመጽእ። ፕሮፐር ፕሮቴክሽን ኣለካ፣ ዕዳኻ ማኔጅ ጌርካ ኢኻ፣ ኢመርጀንሲ ፋንድ ሰሪሕካ ኣለኻ። ሽዑ እንታይ ትገብር? ኢንቨስትመንት ይመጽእ። ኢንቨስትመንት ማለት ኣብ ካናዳ ሲ ታክስ ፍሪ ሴቪንግ ኣካውንት ኣሎ። ታክስ ፍሪ ሴቪንግ ኣካውንት ትገብር፣ RRSP ኣሎ፣ RRSP ትኸፍት፣ RESP ንደቅኻ ትኸፍት ማለት እዩ። ባይ ዘ ወይ ዝበዝሐ እታ ትኽክል ናይ ገዛ ኣሰራርሓ ከምዚኣ ትመስል። ወላ እቲ እንተራሪናዮ፣ እቲ ኣጸዋውራ ተሪኢናዮ፣ ፈለማ እቲ ስፍሕ ዝበለ እንዳዓበየ፣ እንዳናእሰ፣ እንዳናእሰ ይመጽእ። ዝበዝሐ ሰብ ገዝኡ ብኸምዚ ይኮነን ተሃኒጻ ዘላ። ብኸምዚኣ ተሃኒጻ ዘላ። ገንዘብ ምስ ረኸብካ ኢንቨስት ትገብር። ኢንቨስት ገይረ ኣለኹ ኢልካ፣ ኢንቨስትመንት ድያ ኣይኮነን፣ ኣብቲ ናይቲ ሰብ ኣመሓዳድራ እዩ ዝፍለጥ። ገዛ ትገዝእ። ሽዑ ገዛ ምስ ገዛእካ እንታይ ኢኻ ትገብር? ዝኾነ ነገር ምስ ኣጋጠመካ ናበይ ኢኻ ትኸይድ? ናብታ ኢመርጀንሲ ፋንድ ኢልካ ዘቐመጥካየን ኢኻ ትኸይድ። ሰብ ምስ ተጓሕጓሓ ናበይ ትኸይድ? ነዚኣ ክትምላእ ኣለዋ እዩ። ዝኾነ ነገር ክመፀካ እዩ። ላይን ኦፍ ክሬዲት ዝበሃል ኣሎ ኣብ ካናዳ፣ ኢንተረስት ሬት ናቱ ደሓን እዩ ተባሂልካ። ላይን ኦፍ ክሬዲት፣ ኢመርጀንሲ ፋንድ ይኮነ። ናብ ላይን ኦፍ ክሬዲት ትኸይድ። ሽዑ እንታይ ትኸብል? ክልተ ስራሕ ክትሰርሕ ትጅምር፣ ጥዕናኻ ክትጥርጥሮ ትጅምር። ኣንታ ኣርግ ኣለኹ እየ፣ ይደክም ኣለኹ እየ ትብል። ስለዚ ገዛይ ኣብ ጎልጎል ከይገድፋ ኢልካ ናበይ ኢኻ ትኸይድ? ናብ ኢንሹራንስ ካምፓኒ ኢኻ ትኸይድ። ኢንሹራንስ ካምፓኒ ከዓኒ ዕድመኻ እንዳዓበየ ክኸይድ እንከሎ ናብ ሞት ቀሪብካ፣ ምኽንያቱ ዕድመ ወዲ ተባዕታይ ገ 83 እዩ እቲ ገምጋም፣ ናይ ጓል ኣንስተይቲ ከዓ 86 ተዘይተጋግየ። ሶ ዕድመኻ እንዳዓበኻ ክትከይድ እንከለኻ እቲ ፕሪሚየም ዝህቡኻ ከዓ እንዳዓበየ ይኸይድ ማለት እዩ። ምኽንያቱ እንታይ ኮንካ ኢኻ ትመፅኦም ዘለኻ? ገዛ ኣለካ፣ ኢመርጀንሲ ፋንድ የብልካ፣ ዕዳ ኣለካ፣ ናበይ ኢኻ ትመፅኦም ዘለኻ? ድሓር ዕቑባ ኢኻ ትሓትት ዘለኻ። ቀደም ዘይደለኻዮ ሕጂ ትደልዮ ዘለኻስ ሓደ ኣገዳሲ ነገር ተረኺቡ ኣሎ ማለት እዩ። ስለዚ እታ ገዛ ብትኽክል ነብሲ ወከፍ ሰብ ብኸምዚ ክሃንፃ ኣለዎ። ዘይሃነፅኩማ እንተለኹም ከምኡ ህነፅዋ፣ ዝሃነፅኩማ እንተለኹም ከዓ ብጣዕሚ ፅቡቕ። እቶም ዝሃነፅኩማ ንነብስኹም ክተጣቕዑላ ትኽእሉ ኢኹም። ኣለኹም ዶ ምሳይ? እቕልጥፍ ኣለኹ ዶ? ኦኬ፣ ሴቪንግ ኤንድ ኢንቨስቲንግ በዚኣ ጌርና ክንዓቱ ኢና ማለት እዩ። ኣስዩም ምናልባት ኢንካም ብዙሕ ክብል ክኸውን ይኽእል እዩ፣ ግን ኣብ ካልጋሪ ዝመጻኹስ እቲ ጽቡቕ ነገር ዝረኣኽዎ ኣብ ዊኒፔግ ሚኒማም ዌጅ 11.95 እዩ። ሕጂ ዝበዝሐ ሰብ 12.35 እዩ ዝኽፈል ማለት እዩ፣ ወይ ድማ 14 እዩ ዝኽፈል። ኣብ ካልጋሪ እቲ ዝተሓተ ሰባት ትረኽቦ ዳርጋ 17፣ 17ን 80 ሳንቲምን ገለ ኢና ንኽፈል እዮም ዝብሉ። ሕጂ ናይዚ ሰብ ኢንካም እንዲና ሴቭ ኢና ክንገብር ደሊና። ዝበዝሐ ሰብ ሴቭ ዝኸውን ገንዘብ የብለይ። እንተ ቦታ ኢልና ነርና። ብሓወላ ተዋጢረ እየ፣ ገለ ተዋጢረ እየ፣ በቃ ንዃል በዚሕዎ እዩ ጅባይ እዩ ዝብለካ። ስለዚ እንድሕሪ ደኣ እንተ ቦታ ኢልና ነርና፣ ጸገማት ክበዝሑኻ ከለዉ እንታይ እንዳኾንካ ትመጽእ? ንስኻ እንዳበርታዕኻ ትመጽእ እምበር፣ ኣብ ህይወትሲ ንስኻ እንዳበርታዕኻ ትመጽእ እምበር፣ ጸገማት ኣይኮኑን እንዳወሓዱ ዝመጹ። ቀሊል ጸገም ዝበሃል የለን። ስለዚ እንድሕሪ ገንዘብ ውሕደካ ኣሎ ኮይኑ ኣማራጺ ይብልካ። ብዙሕ ገንዘብ ትእትወሉ መንገዲ ኢኻ ትደሊ። ንሳ እታ እንኮ ኣማራጺ ማለት። ስለዚ ክእለት ክፈጥር ኣለካ እዩ። ግን ኣብዚኣ 17 እዩ ዝኽፈል እቲ ሰብ ንሰዓት። 20 መዓልቲ ከዓ ይሰርሕ ንብል። ኣብዚ ብ30 መዓልቲ እያ ኮይና ዘላ። ብ30 መዓልቲ ካልኩሌት ክንገብሮ ንኽእል ኢና። ኦኬ፣ እተን 7 ሰዓት ብልዓየን ሓውለን ንመዓልታዊ ናብራኻ ግበረን። እታ 1 ሰዓት ግን ተድልየና እያ። ናይ 1 ሰዓት ከዓ 17 እያ ንብል ኣለና። 17 ንመዓልቲ ሴቭ ትገብር ኣለኻ። ኣብ ወርሒ ክንደይ ይኸውን ኣሎ እንተ ደኣ ኢልና? ኣርባሓለይ፣ 17 ንመዓልቲ ብ30። 210። 17። ንመዓልቲ 17 ላህሮ ደየ? ብ30? ኣለኹም ምሳይ? 30። ያ፣ ብ30። ብ30። 17 ቅርሺ ትባራውራ። 510። 510። 510። ስለዚ እንታይ ኢና ንገብር ዘለና? እንድሕር ደኣ ዘለኩም እኮ ትሪእዎ ኣለኹም ትኾን ስክሪን። ምሳይ ኣለኹም ከይትኾን ኢለ። እንታይ ዝብል ዘሎ? As your income is 60,000 per year ይብል ኣሎ። 60,000 ንዓመት ተእቱ ንበል። 10% ናትካ ድማ ኣሳይድ ተጌርካዮ ይብል ኣሎ። Which means 17 ንመዓልቲ ይብል ኣሎ። ንኣብነት ሕጂ 500 ንወርሒ እንድሕር ደኣ ሴቭ ጌርኩም ኣብ 30 ዓመት 8% እንድሕር ደኣ ገንዘብካ ሎንግ ተርም ንንዋሕ ዝበለ ኣወፊርካዮ ድማ እቲ ፐርሰንቴጅ ሬት ኦፍ ሪተርን ዝህቡካ እንታይ እዩ ተራእየልና ናብ 8% እንድሕር ደኣ ረኺብካ ይብል ኣሎ። ክንደይ ይኸውን ኣሎ ማለት እዩ? ኣብ 30 ዓመት 745 ቅርሺ ይህልወካ እዩ። 700,000 ዝደለ። 745,179 ቅርሺ ይህልወካ። ክሳደይ እኮ ከምዚ ኢለ ክርኢ ቀሊል። በዚ ዶ ኸ? ኦኬ። ስለዚ ክንደይ ሴቭ እናገበርካ እዩ? 17 መዓልቲ። ምን ኣለ 17 መዓልቲ ሲ ሓንሳብ፣ ኣንጎሶም ንደረብ እስከ ኢልካ ኣብቲኣ ምስ ከድካ፣ 17 ካሳኣል ምኽፋል 34 ከፊልካ ትመጽእ። ኣብ ሰሙን ገለ ኣገዳሲ እቲ ህይወት እውን ኢንጆይ ክትገብሮ ኣለካ እዩ፣ ግን ክበዝሕ የብሉን። 17 ቅርሺ ግን እንታይ ኢኻ ትገብር? እንድሕር እዛ 17 ቅርሺ ምምጻእ ስኢንካያ፣ ኦቨርታይም 1 ሰዓት ትሰርሕ ማለት እዩ። እታ 17 ቅርሺ ክትመጽእ ኣለዋ። ሕጂ ገንዘብ ከምዚ ኩልና ንፉዓት ጀመርቲ ኢና፣ ንፉዓት ወዳእቲ ግን ኣይኮንና። ስለዚ እቶም ዝጀመርናዮም 17 ቅርሺ ን5 ዓመት፣ ን3 ዓመት ገለ ዋጋ ዘይክህልዎ ይኽእል እዩ። ኣብ ሎንግ ተርም ግን ዓንተቦ እንታይ ደርዮ ናይ ገንዘብ ጸገም ኣይኮነን ዘለና፣ ናይ ምንታይ ደኣ ናይ ነዊሕ ምርኣይ ጸገም እዩ ዘለና። ስለዚ ነዊሕ ክንርኢ እንድሕር ደኣ ጀሚርና ኩሉ ነገር እንታይ ይኸውን? ገንዘብና እውን ይዕቀብ እዩ ማለት እዩ። ስለዚ ብ8%፣ ብ10% እንተረኺብና ካብ 30 ዓመት ከኣ ወዲ ክንደይ ኣለኻ? ወደያይ፣ ወዲ 19 ምሽ? 22። 22 30 ዓመት ማለት 52 ዓመት ማለት እዩ። ወዲ 52 ዓመት እንከለኻ 17 ቅርሺ ንመዓልቲ ሴቭ ብምግባር ጥራሕ 1.3 ሚልዮን፣ 1.1 ሚልዮን ገንዘብ ህልወካ ኢና ንብል ዘለና። ሶ ገንዘብ ሲ ክንደይ የእቲኻ ኣይኮነን። ምኽንያቱ 100,000 ዘእትዉ ሰባት ቅርሺ ዘይብሎም ኣብ ጅቦም ክህልዉ ይኽእሉ እዮም። ክንደይ የእቲኻ ኣይኮነን፣ ክንደይ ዓቂብካ እዩ። ክንደይ ዓቂብካ ጥራሕ ኣይኮነን፣ ከኣ ክንደይ ኣውፊርካ እዩ። ስለዚ ክንደይ ገንዘብካ ካብ ታክሲ፣ ካብ ቀረጽ ሓራ ጌርካዮ እዩ ትሕቶ ማለት እዩ። ስለዚ ኣበይ ኣለኻ ዓርከይ? ወዲ ክንደይ ዓመት ኢኻ? 19። 19። ወዲ ክንደይ ዓመት ኢኻ? 26። ወዲ ክንደይ ዓመት ኢኻ? 27። ወዲ ክንደይ ዓመት ኢኻ? 27። You guys፣ ድሕሪ 10 ዓመት እንታይ ዓይነት መጻኢ ክህልወኩም ትደልዩ? ብቁጠባ፣ ብኩሉ ነገር ስእሊ ክህልወኩም ኣለዎ። ስእሊ ናይ ፋይናንሻል፣ ናይ ቁጠባ ሓርነት ክንርኢ ጽናሕና፣ ከመይ ጌርካ ትሰርሕ? እንታይ እዩ? ጽባሕ ንግሆ ሓደ ጽቡቕ ነገር ንኽመጻልና ኢና። ሓደ ሰብ ምስ ተጸገመ ሲ ናባኹም ክመጽእ ኣለዎ። ምኽንያቱ ንስኹም ሓደ ቸክ ትጽሕፉሉ ኢኹም ማለት እዩ። ሕጂ ገንዘብ ክንደይ ኣምጺኻ ኣይኮነን፣ ክንደይ ዓቂብካ እዩ ማለት እዩ። ሰባት ከጥፍኡ ከለዉ ክትዕቅብ ኣለካ እዩ። ሰባት ክድቅሱ ከለዉ ክተጽንዕ ኣለካ እዩ። ሰባት ፓሪ ክኸዱ ከለዉ ክትገብር ኣለካ እዩ። ስራሕ ኣለካ እዩ። ምኽንያቱ ሽዑ ሓንቲ ባህላ ኣላ፣ ከምኡ ምሽ? ሽዑ ንስኻ እንታይ ትገብር? ሰባት ዝሓልሙ ንስኻ ትገብር ማለት እዩ። ግን ምስኦም ተወዳዲርካ ኣይኮንካን ከምኡ ትገብር። ክትበጽሖ ትደሊ ንጹር ስእሊ ክህልወካ ኣለዎ ኢና ንብል ዘለና ደቂ ዓበይቲ። ኣለኹም ምሳይ? So፣ መጨረሻ እንታይ ኢና ንብል? Understand taxes። እንተ ብዛዕባ ቄሳር ተዛሪብና ኣለና። ኣብ ካናዳ መን ኣሎ ኣብ ቸኪን ጥራሕ ገንዘቡ ዘሎ? ኣብ ሰለስተ ቦታ ኢና ገንዘብ ነቐምጥ። ኣብ ቸኪን ኣሎ፣ ሰለስተ ዓይነት ቀረጻ ከፋፍል ኣሎ። ኣብ ቸኪን ዘሎ ገንዘብ እንታይ ኢኻ? ኣምጺኻዮ፣ ቀረጽ ትኸፍለሉ፣ ኮፍ ኣቢልካዮ፣ ቀረጽ ትኸፍለሉ፣ ገዚእኻሉ፣ ቀረጽ ትኸፍለሉ፣ ኩሉ ሰለስተ ቦታ። ሓቀይ? ክትወጽኦ ከለኻ ቀረጽ ትኸፍለሉ። እንድሕር ደኣ ኸይድና፣ ኣብ ቸኪን ናትና ዘሎ፣ ኣብ GIC ዘሎ፣ ኣብ ስቶክ፣ ኣብ ሚቹዋል ፋንድ ማለት እዩ። ሶ ንታሕቲ ተወሪድና ታክስ ሌተር ዝበሃል ኣሎ። ታክስ ናው ኢልና ኣለና። ታክስ ሌተር ዝበሃሉ RRSP ማለት እዩ። ኣብ ዘርኢ እንታይ ትገብረሎም እዩ? RRSP፣ RESP ዘለው፣ ብፍላይ እዞም RRSP ማለት ሬጅስተርድ ሪታየርመንት ሴቪንግ ፕላን ማለት እዩ። RESP ኻኒ ሬጅስተርድ ኤጁኬሽን ሴቪንግ ፕላን ናይ ቆልዑ እዩ። ስለዚ ኣብ ዘርኢ እንታይ ትገብርን ኢኻ? ቀረጽ ኣይትኸፍልን ኢኻ። ኣብ ዓጺድ ግን እንታይ ትገብር ኢኻ? ቀረጽ ትኸፍል ኢኻ ማለት እዩ። ስለዚ እዚኦም እንታይ ይበሃሉ? ታክስ ሌተር። ሕጂ ቀረጽ ኣይትኸፍለሎምን ኢኻ፣ ድሓር ምስ ዓበዩ ግን ቀረጽ ክትከፍለሎም ኢኻ ዝበሃሉ ቦታ ኣለዉ እዮም። ኣብ መጨረሻ ታክስ ኣድቫንቴጅ ዝበሃል ኣሎ። ኣብዚ ዓዲ ታክስ ፍሪ ሴቪንግ ኣካውንት ዝበሃል ኣሎ። ተምጽኦ ከለኻ እቲ ገንዘብ ቀረጽ ከፊልካ ኢኻ ተምጽኦ፣ ምስ ኣውፈርካዮ ግን ቀረጽ ኣይትኸፍለሉን ኢኻ። ግን ሊሚትድ ዝኾነ ገንዘብ እዩ ዘለካ። ኣብ ታክስ ፍሪ ሴቪንግ ኣካውንት ክነቐምጦ ዘለና ገንዘብ፣ እቲ ናይ ሎሚ ዓመት ገንዘብ፣ ንኣብነት ዳኒ ሓወይ ክንደይ ጌርካ ኣለኻ ትምህርቲ ካናዳ? 3 ዓመት። 3 ዓመት ዳኒ እንድሕር ደኣ ዘይተጠቒሙ ታክስ ፍሪ ሴቪንግ ኣካውንት፣ ናይ 3 ዓመት ካልኩሌት ገይሩ ዘእተዎ ዘለዎ ሩም ክጥቀመሉ ይኽእል እዩ። ንኣብነት 100 ቅርሺ ጥራሕ ክትህሉ ትኽእል እያ። ናይ 3 ዓመት ቦታ ተለካ ኮይኑ ግን እቲ ዘለካ ገንዘብ ኣብኡ ከተቐምጦ ትኽእል ኢኻ። ስለዚ ገንዘብ ካብኡ እንድሕር ደኣ ዓብዩ እንታይ ይከውን? ቀረጽ ኣይትኸፍለሉን ኢኻ ማለት እዩ። ስለዚ ካብ ኣብ ታክስ ናው ክተቐምጦ፣ ካብ ኣብ ካልእ ክተቐምጦ፣ ኣብቲ ታክስ ፍሪ ሴቪንግ ኣካውንት፣ ኣብ ላይፍ ኢንሹራንስን ታክስ ፍሪ ሴቪንግ ኣካውንት እንታይ ኢሉ ቀረጽ ዝወሓደ ትኸፍለሉ ቦታ እዩ፣ ወይ ድማ ቀረጽ ናቲ ኣብ ዘርኢ ጥራሕ ቀረጽ እትኸፍለሉ ቦታ እዩ ይብላ ኣሎ ማለት። ስለዚ ገንዘብና በይዘሩ ታክስ ናው፣ ታክስ ሌተር፣ ታክስ ኣድቫንቴጅ ናይ ኩሉና መልሲ ይኸውን ማለት እዩ። Are you paying too much tax? ሳርሲ ካባኻ ብዙሕ ቀረጽ ወስድ ኣሎ። ሓዳ ሓለፍክዋ እዚኣ። There's a free workshop። ኣብቲ ኣነ ዝሰርሓሉ ትካል፣ ኖርማል ኣብቲ ዘለኽዎ ትካል ፍሪ ወርክሾፕ ኣሎ እዩ። Be part of the financial education platform ይብል ኣሎ። ድሕሪ ደኣ ወርክሾፕ ክትሳተፉ ደሊኹም፣ ቀዳም ኩሉ ግዜ ሰዓት እዘን ሓሙሽተ ወርክሾፕ ዘለዋ፣ increase cash flow and debt management, building strong financial foundation and proper protection, building wealth and asset accumulation, workshop for retirement and education planning, workshop 5, estate preservation and wealth transfer። ስለዚ ብዛዕባ እዚኦም ክትመሃሩ እንተደሊኹም ኣብ ተይዝባል ኣብ ዝኾነ ቦታ ጸሓፉለይ። So ኣነ እቲኦም ሊንክ ክህበኩም እኽእል እየ። ፍሪ እዩ፣ ተማሂርኩም ንገዛኹም ክትከዱ ትኽእሉ ኢኹም ማለት እዩ። አንዳንድ ዙም እዩ። ብዙም እዩ። So this is, if you have PDF ኣሎ ወይ? PDF፣ PDF ማለት ከ? ዙም ኦንላይን እዩ ትምህርቲ። ኒው ኖርማል መፂኡ ኣሎ ድሕሪ ክስታይ እዩ። So እንድሕሪ ደኣ ሓንቲ ባህላ ኣላ ኣብዚ ደስ ትብለኒ፣ ንዓኣ ከርእየኩም እሞ ብኣ ጌርና ክንዓጹ። You are not totally free until you are financially free። ቁጠባዊ ሓርነት ክሳብ ዘይሃለወካ ሙሉእ እንታይ ኮንካ? ሙሉእ ሓራ ኣይኮንካን ማለት እዩ። ምኽንያቱ ኣብ ካናዳ ፍሪዶም ኣለና እዩ። መኪና ኣልዒልካ ቶሮንቶ ክትሓድር ትኽእል ኢኻ። ጅባኻ ግን ቶሮንቶ ክትቅኒ የፍቅደልካ ዶ እዩ ትሕቶ? ምኽንያቱ ጅባኻ ቶሮንቶ ክትቅኒ፣ ኢሮፕ ክትከይድ፣ ሰበይትኻ ክትርኢ ኣዲስ ኣበባ ክትከይድ ወይ ድማ ከተምጽኣ ድሕሪ ዘየፍቅደልካ ኮይኑ ሙሉእ ፍሪዶም የብልካን ማለት እዩ። ስለዚ ክንሓስብ ንኽእል ኢና፣ ክንሰርሕ ንኽእል ኢና። ስለዚ ልክዕ ከምቲ ገንዘብና ሰሪሕና እነምጽኦ፣ ከምኡ ድማ ኣበይ ነውዕሎ ኣለና ከዓኒ ካልኩሌት ክንገብሮ ኣለና እዩ። እንተወዘልኳ ብኣ ገይረ ክዛዝም እንድሕሪ ኮይነ ግን ጸገማት እንዳበዝሑ ክኸዱ እንከለዉ ብዙሕ ገንዘብ ክነእቲ ምኽንያት እዮም ንዓና። ምኽንያቱ ጸገማትካ ኣብ ዝበዝሕሉ ግዜ ብዙሕ ሽግር ክትፈትሕ ትግደድ ኢኻ። ምኽንያቱ ዘገድደካ ነገር ኣሎ። ጸገማት እንዳበዝሑ ክኸዱ እንከለዉ ኸዓ እንዳቐለሉ ክኸዱ ይኮንካን ትጽበ። እንተ ደኣ ንስኻ ጸገም ናይ ምፍታሕ ተኽእሎኻ እንዳበርትዐ ክኸይድ ኢኻ ትጽበ ማለት እዩ። ስለዚ ከምኡ እንድሕር ደኣ ጌርና ክንወጾ ንኽእል ኢና። ኣነ እቲኦም ኣብ ፋይናንስ ኣብ 3 ዓመት ዳርጋ ኣብዚ ዓዲ ገይረ ዝረኸብክዎም ብሓፈሻ ሃይላይት እዚኦም ይመስሉ ማለት እዩ። ስለዚ እዚኦም ኣብ ህይወትና ብምትግባር ካብቶም ዓንተቦ ንሪኦም ዝነበርና 1.6 ክንከውን ንኽእል ኢና ማለት እዩ። ገንዘብ ክንደይ ኣምጺኻ ኣይኮነን፣ ክንደይ ዓቂብካ እዩ። ካብቲ እነምጽኦ ንላዕሊ ክነጥፍእ የብልናን ዝብል ኣረዳድኣ ኣለኒ። ክብረት ሃበለይ። ዝኾነ ሕቶ እንተለዎ ከዓኒ ክንቅጽል ንኽእል ኢና። ምስታ ግዜ ዘለትና ርኢና ማለት እዩ። የቐንየልና።